ከምዚ ድርፎ ውዒልና እንዳኸድና ሲ ከባቢ 11 ድዩ ገለ እዩ። ሕጂ በዚ ካሪኮ ስለ ዘሎ ኣዛብእ መፂኦም። ሸሞንተ ኣዛብእ እዮም። ክልተ ሓሊፎም ሽዱሽተ ጎዲሎም። ሕጂ ወሪዱ ብእምኒ ክሃርሞም እየ ኢሉ። ዓለም እንታይ ኢኻ ትገብር ዘለኻ? ግደፍ ነዚኦም ክሃርሞም እየ። ንዓ እዚኦም ዜና ይከታተሉን እዮም። ማለት ሓይሎም መርዓ ኢሎም ዝገድፍዎ እዩ መሲሉ እምበር ሒዞም እዮም ክወርዱ ንታሕቲ። እንታይ ክገብሮ? ተረዲእካ? ዝብኢ ዝብኢ። ካልእ ኣይብልን ማለት ሲ በቃ ጨካን እንስሳ ምዃኑ ዘይምሕር ምዃኑ ፍሉጥ እዩ። ክልተ ኹን ሓደ ኹን ገለ ብዘየገድስ። ኣብ መንገድኻ እንድሕር ረኺብካ፣ እዚ ኣነ ኸኣ ብተፈላለየ መንገዲ ለይቲ ገለ ክኣቱ ከለኹ ሲ፣ ገለ ሜላስ ክትምህዝ ኣለካ። ሕጂ እንታይ ይገብር? ክትባዛሕ ኣለካ እኮ። ንዝብኢ ሓደ ፊት ፊት ክትገጥሞ ኣይትኽእልን። ኣይትገጥሞን ኢኻ፣ ኣይከኣልን። ሕጂ እንታይ ይገብር? ኣነ ክባዛሕ ኣለኒ። ኣነ ሕጂ ከባቢ 40፣ 50፣ 60 ሰባት ክኸውን ክኽእል ኣለኒ። ብኸመይ መንገዲ? ኦኬ። ሞባይለይ ሒዛ። ሞባይለይ ሒዘ ይገብር። በዚኣ ሒዘ ሞባይለይ ማለት እዩ። እምኒ ብኣ ከለኹ የልዕል። ኣብ ፊተይ ከለኹ ዝብኢ ናይ ብሓቂ ዘጋጠመኒ ጻዕዳ ክርስትያን ጥቓ እንዳ ጠሓኒት ማለት እዩ። እምኒ ኣልዕል ኣቢለ ቢንያም ስምኦን ንግስቲ የሩሳሌም ኦኤስኤፍ ኣዞ ንጉሰ በሎ በሎ ዓሽ። ሕጂ እንታይ እየ ትገብር ምስተጋ ይራባሕ ይራባሕ። ዝብኢ ሒዝካ ከታሪ። ሕጂ ነቲ እምኒ ከ እንታይ ይገብራ? ሓንቲ ኮንኩን ድዕልበሉ። ታሪመያ ሓንቲ ታሪማቶ ክመጸኒ እዩ። ኣብ ቅድሚ እየ ፋሕ ደብላ። ከምዚ ካብ ዲፈረንት ዳይረክሽን ድመጸ፣ ብብዝሒ ዝመጸ፣ ነቲ እምኒ ኣብ ቅድሚ ሸረር ይፋሕ ትብል። ኣስሒት እዩ፣ ኣስሒት እዩ፣ ናይ ጻዕዳ ክርስትያን እምኒ ኣስሒት እዩ። ኣብ ሸረር ኣብሎ። እዚኣ ድማ ትገብርካ ማለት እዩ። ድሕሪኣ ኣማሲኻ ምእታው ጠቕላላ እንድዩ ከም ዘይከውን ፈሊጠ። ምኽንያቱ ከቢድ ፈተነ እዩ። ሕጂ ክትራባሕ ኣለካ፣ ትራባሕ እስኻ። እንታይ ደኣ እሞ ናይ ብሓቂ ሕጂ ኖ ጆክ። በዚ ናይ ድርፎ ውዒልናስ ንኣስመራ እንዳኣተናስ ንእሽተይ ሓደጋ ኣጋጢሙ። ሕጂ ብዙሕ ሰብ ከዓ ዓጊግዎ እቲ ቦታ። ሕጂ ምስ ከበቦ፣ ሕጂ ገለ ኣላ፣ እዚኣሲ ገለ እንድሕር ኮይናሲ ኣብ ዜና ክሕግዘና ክእል እንታይ ከጻርያ ይብል። ሕጂ ብዙሕ ሰብ እዩ ተኣኪቡ፣ ኣታ ሓልፈኒ፣ ብሓልፈኒ ሰብ ከዓ ምሕላፍ ከሊኡ። ኣታ ግደፈ ሓልፈኒ፣ ሓወይ እዩ፣ ሓወይ እዩ፣ ሓወይ እንዳለስ ፈናጭ ኣትዩ። መኪና እኮ ተሃሪሙ። እንታይ እስኪ ጸኒሑ? ኣድጊ። ኣድጊ ተሃሪሙ። እዚኣ ባራ የደንቆ። ዋላ ኣብ ሸወቲ ሓወይ፣ ሓወይ ኢሉ ፈናጢሱ። ኣታ ሓየዳ ዓደ በዝሕ ተልኩ። ኖ፣ ኖ፣ ሓወይ፣ ሓወይ። እዚኣ ሲ ኣብ ዜና ትሕግዘና ትኾነ። ከም ጋዜጠኛ መጠን ኣድኒቐ ግን ሓወይ፣ ሓወይ ኢሉ ሲ ተራእኻስ ኣድጊ ተሃሪሙ ጸኒሑ። ምስላታት ትኽእል ኢኻ። ብቻይና ኢኻ። ሕጂ ምስ ትርጉም እስከ። ሕጂ ናይ ቻይና ኣሎ እንድዩ እቲ ስታት። ሽንዞ ሂኛ ኩንኪ። ሕጂ እንታይ ይብለካ ሕጂ? ከምዚ ንቆልዓ ገጽ ኣይተርኢ፣ ንሃመማ ቁስሊ ኣይተርኢ ምባል እዩ ሕጂ እቲ እስከ ድገማ እታ ቃል። ሕጂ ካልእ እስከ ድገማ፣ ትደግማ ዲኻ? ሃሳ፣ ምሽ? እወ። እንጂ፣ እንጂ። ኣታ ኣኽለና፣ ጸሊልካና ቆለማ። ኣሎ ሕጂ እቲ ምስላታት ቻይናውያን ክምስሉ ከለዉ ኩሉ ግዜ ካብ ሓቀኛ ታሪኽ ተመርኪሶም እዮም። ኛክ፣ ሁ፣ ሁኛክ፣ ሻኝ፣ ሙቱሻ። በቃ። እዚኣ ናይ ቁጥዓ ክትከውን ኣለዋ። ኣቶ ቆጢዑ ኣይኮነን እዚ። ተደይ ሰቢረካስ ከንቅዓካ እየ። ቁጥዐ እያ። ኣይኮነን። ከምኡ ኣይኮነን፣ ይነግረካ ኣሎ። እዚ ይነግረካ፣ ብለካ ኣለኹ ኣሎ። ኣለዎም ናቶም ምስቲ ባህሊ ናቶም ተኣሳሲሩ ዝኸይድ ነገራት ኣሎ። ትርጉማ ሕጂ ክነግረካ ብሓጺሩ፣ ከምዚ ሃብትኻስ ንወድኻ ሃቦ ዓይነት እያ እታ ትርጉማ። ሃብትኻ ዋላ ሃብትኻ? ሃብትኻ ንወድኻ ሃቦ። ዋ። ሃብትኻ። ከይፈተወ እንዲ ክወስዶ ምስ ዓምፀት። ከምኡ ናቶም እያ፣ ናቶም ትርጉም እያ ይነግረካ ኣለኹ ሕጂ። ተረዲእካና? እሺ። ኣሎ፣ ኣሎ እኮ፣ ካልእ፣ ካልእ፣ ካልእ እኮ። ኛ፣ ኛ፣ ሹንሺ። ሹንሺ። ተመሊሱ። እዚኣ ሕጂ እንታይ? ኛ፣ ኛ፣ ሹንሺ። ዘፍቀረ ልብስ ጥፉእ እዩ። ኣለካ እንዲ ኣለኹ። ኣታ ግደፉና፣ ኣታ ወድኡና። ዋይ፣ ዓርኪ እዚኣ። ኣሎ ሕጂ፣ ባይ ዘ ወይ፣ ቻይናውያን ሃብታማት እዮም ብምስላታት። ካባና ብትመሓየ? ዋላ ንሕና እኮ ኣለና፣ ንሕና ርእሱ ዝኸኣለ ጸጋታት ኣለና፣ ናይ ምስላታት ብጣዕሚ ኣለና እምበር፣ ኣለና። ንኾርዓሉ ምስላታት ኣለና። ግን ናይ ቻይና ስለ ዘንጸለየ ብኡ ደብሮ ዘለኹ። ዚሺ፣ ሺ። ዚሺ፣ ሺ። በረኻ ኸይድካስ ገዓት ልሒስካ። ውይ! ኣታ ኤምባሲ ቻይና ከይሰምዖ ግደፍ። ተራ ነገር ይነግረካ ኣለኹ። እዋ፣ እዋ። እስኪ ድገማ፣ ዚንሺ። ኣታ ብለካ እንደ ዘለዎ፣ ብለካ ሲሪየስ እየ፣ ሕጂ ሓወይ ነግረካ ኣለኹ። ናይ ብሓቂ ነግረካ። ኤኒሃው፣ እተን ምስላታት ኣለዋ፣ ከባቢ 70 ገለን ምስላታት ይፈልጠን እየ። ጽሒፈን ኣለኹ ኣብቲ ገዛና ኣለዋ። የብለኒ። ከምዚ፣ ህው፣ ሹር። ህው፣ ሹር ኢለካ ኣለኹ። ተረዲእካ ኣላ? ኦኬ። እኒ ደርቢ ዝኾነ። ኣነ እዚኣ ኣይኮነትን። ሹር። ኣይኮነትን። ተረዲእካ ኣላ? ንመን ሂብካ? መኪናኻ ኣበይ ገዲፍካያ? ዋ፣ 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 ዋ። እንታይ ኣጋጢማ ምስለካ? ዓዲ ጓዕዳ ድያ? እንዳ ጓል ሓትነይ ምርዓይ ነይሩ። እዚኡ ኸይድ ነሳሲ ኣብኡ ነብል ኩሉ ነገራት ከምቲ ትሳተፎ መቸም ከምኡ ኣበርክቶና ንገብር። ደሓር መሲ፣ ናብ መሲ ከይድ ከሎ ኸዓ ንሕና ኸዓ እንዳረሰና፣ እንዳረሰና፣ እንዳረሰና ኸዓ ኸይድና። ጽቡቕ ሙድ ሒዝና ኸዓ ኣማሲና ማለት እዩ። ምሸት ሽዑ መርዓውቲ መጺኦም። እቲ እንዳ ጓል ኣብኡ ምስ መጹ፣ ድሓር መርዓውቲ ኣትዮም። መርዓውቲ ኣትዮም፣ ሳዕሲዖም፣ ጽቡቕ ጨብጨብታ፣ ጽቡቕ መርዓይ ነይሩ። ኢንፋክት፣ ደስ ዘብል መርዓ። ሕጂ ንመርዓዊ ሓንጒሮሞ። ተሓንጒሩ። ጽቡቕ፣ እቶም ኣዕሩኽ ማለት እዮም። ኣነ ክሕንጉሮ፣ ኣነ ክሕንጉሮ ተባሂሎም ተመዳዲቦም እንድዮም። ሓደ ሓንጒሮ። ንመርዓት ዝሕንጉራ ተሳኢኑ። ተሳኢኑ። ማሲ እንታይ ኮይኖም ኣይፈለጥኩም። ዋላ ካብቶም ኣዕሩኽ ክገብሮ ይግባእ ነይሩ እንድዩ ዝመስለኒ ማለት እየ። ብዝኾነ ግን ኣይሓንጎርዋን። ኣነ ኸዓ ኣካል ናይቲ ቤተሰብ ስለ ዝኾንኩ፣ ወይ ደቀይ፣ ንሳ ኸዓ ክትሕንጎር ክትክእል ኣለዋ። ናቱ እቲ ጽምብልሲ ናይ ስጋ ጌር። እወ፣ ክትሕንጉሮ ከለኻ እኮ ወሰደኒ ኢኻ ትብል ዘለኻ፣ ንሳ ኸዓ ወሲዳ እኮ እያ። ሕጂ ጣዕ ኣቢለ ምስ ቢላ ሓፍ ኣቢለ ይሽከማ። ምስ ተሸከምኩዋ፣ እንታይ ይኸውን? እቲ ቤሎ ናታ ንዓይ ይሽፍነኒ። ቤሎ ሸፊንኒ፣ ሸፊንኒ ከሎ ሕጂ ስቕ ኢለ ከምዚ ኢለ ከይደ። መርዓዊ ርኢ ኣቢልኒ ከምዚ ኢሉ። ገጸይሲ ኣይረኣየንን። ገጸይ ኣበይ ኣትዩ? ብቤሎ ተሸፊኑ። እወ፣ እዚኣ፣ እዚኣ ሕጂ እንታይ ኮይኑ? ኬፍ ዘለዋ እዚኣ። ተጊጉ። መራ ይሓሪቑ። ብትሕቲ ቤሎ እንድሕር ኣትየ ኣለኹሲ፣ እንታይ እዩ ዝገብር ዘሎ እዩ ዝብል ዘሎ። ኣነ ኸዓ ከምዚ ኢለ ሓንጊረ ኣሎ። ሽዑ መርዓዊ ተጊጉ፣ እንታይ እዩ፣ እንተዋይ እዚ ወዲ እዚ ገለ መለ ገለ ገለ ኢሉ ኣብኡ እምባጋሮ ክገብር ደልዩ። ግን እምበር ኣብ ዝበዝሕ መርዓት ሓንጋር ዘይኮነሲ በትን በትን ኮይንካ ኢኻ ሓፍ ተብላ። ንስኻ ግን ልክዕ ከም ወዲ ኢኻ ብትሕታ ኣቲኻ፣ ብትሕታ ኣቲኻ ልዒልዋ። ሓቂ ኢኻ ሓራ። ጓል ኣንስተይቲ መርዓት ደሓንገረ ጓል ኣንስተይቲ ግን ከምዚኣ ጌርካ ኣብዚኣ ክትሕንጉራ ትኽእል ኢኻ። ሓይሎም በርቂ ናይ ትሕንጉራ። ጓል ኣንስተይቲ ደሓንገረ ሓይሎም በርቂ ብትሕታ ኣትዩ ሕሰቦ እሞ ምስ ቤሎ ምሕንጋርካ ኣይኮነን እቲ ዝዓበየ። ብቤሎ በዚ ተሸፊኑ ሒዝዋ ይወፅኡ ንቕድሚት ንደገ ገፃ። ሽዑ ይሓሪቕ እቲ መርዓ። ኣብኡ ነበረ ምስግና ዝበሃል ኣምላኽ ይቀበሎ። እሱ ሕጂ ብህይወት የለን። ብዝኾነ፣ መርዓ ናይ ቤተሰቡ ነይራቶስ ኣብኡ ንኸይድ። ሕጂ እቶም ዓዲሞም ነበረ ሰባት ቁርብ ኣቢሎሞ። ዝሒሎም ዶ? ዝሒሎሞ ገለስ። እተው እንዶ ገለ ኢልና ንዓና። ሕጂ ንፍትን ነርና ንሕና ኸዓ። ንፍትን። በዚ በረኻ ገለ ወፂና ሲ፣ በዚ ቦርቦሬላ ገለ ዝበሃል ብኡታት ዓዲ ኣቤቶ ገለ ሓሊፍካ ዘሎ ብኡታት ከምኡ ንፍትን ነርና። ደሓር ብዝኾነ ኣቲና ኦርጋን ድሃርም ኦርጋን ሒዙ፣ ጊታር ድሕዝ ጊታር ሒዞም። ኣዕሩኽትና እዮም። ኣትዮም። ኣነ ኸዓ ደራፊ ኣለኹ። እትው ኢለ። እትው ኢለ ማይክሮፎን ሕዝ ኣቢለ። ሰብ እኮ ይኣትወኒ ኣሎ። ሳብ ሳብ፣ ኣሰይ፣ እስከ በል፣ እወ፣ ኣታ ወዲ፣ ዋ። የለ፣ እንደ ኣተወ ሰብ እኮ የለ፣ ኣታ ወዲ የለ፣ ኣታ ኣንስቲ የለ፣ ወላ ሓደ ኣተወ እኮ የለን። ሳብ ሳብ፣ እጂ ኩሎም ኮፍ ኢሎም እዮም ዘለዉ፣ ገና እኮ። ገለ እያ ጅምር ዘላ እኮ። ኩላ ሰብ ሽዑ ሰሓቕ ትሞት ገለ ብዝኾነ እታ ደርፊ፣ እታ ሓንቲ ደርፊ ብዝኾነ በትን በትን ሞራል ሂቦምና ኣተባቢዖምኒ እዮም ሽዑ። ኣብዚ ኣብ ከባቢ እዞም ናይ ጎደና ዝደርፉ ኣለዉ፣ ናይ ጎደና፣ ኣብ ጎደና ኮይኖም ዝደርፉ፣ እሶም ናብ ሓደ መርዓ ይኣትዉ ብትብዓት። ብኽንደይ? ብ1500 ይኣትዉ ንሓንቲ መርዓ ማለት እዩ። ይኣትዉ፣ እቲ ቤተሰብ ከዓ ደስ ኢልዎ ማለት እቲ ከምዚ ርካሽ ረኺቦም፣ ፅቡቕ የመሓድሩና ገለ ይብሉ። ሕራይ ይኸውን ጉዳይ። ይኣትዉ። ኣብቲ ዳስ ምስ ኣተዉ ዓርከታይ ደርፊ ጅምር። እትው ኢሉ፣ ብሩባ ሩባ፣ ብሩባ ሩባ፣ ብሩባ ሩባ ዘላ ዕምበባ። ኣንታ ብሩባ ሩባ፣ ብሩባ ሩባ፣ ብሩባ ሩባ ዘላ ዕምበባ። ኣሆ ይብል። ሕጂ ገሊኦም ኬፍ ሂቦም፣ ገሊኦም ከዓ ተቢሎም እንታይ ደኣ ኣሎ ዘሎ። ሽዑ ይቐጽሎ ደርፊ፣ ግጥሚ ይቐጽሎ። ኣበይ ክቐጽል? ይጅምር። ብሩባ ሩባ፣ ብሩባ ሩባ፣ ብሩባ ሩባ ዘላ ዕምበባ። እቶም ዓበይቲ እንታይ ይገብሩ? ዋ። ስምዓኒ እዛ ወደይ፣ እቲ ግጥሚ እባ ቀይሮ ገለ ብሎም። ሕጂ እዞም ሰብኡት፣ ኣታ ወደይ ቀይራ ኣሎ ገለ። ሕጂ ሕሪቖሞ። እቶም ሽማግለታት ሰብኡት ኣንስቲ ገለ ገለ ምስ ሕረቖ። ዓበይቲ ውፁ። ብሩባ ሩባ፣ ብሩባ ሩባ፣ ብሩባ ሩባ ዘላ ዕምበባ። መድረኽ ንመንእሰያት እዩ። ብሩባ ሩባ፣ ብሩባ ሩባ ዘላ ዕምበባ። ከቢክ ከቢክ እምባ።